أبز عالم أتوم ناشتو زبهالو نجارات زربشهم من تخوينهم نأبنت كم رئيتو خالقات وقصاوي ونصرفي كابز النجارات حليفون فتناتات هيوتن ترى أمبركيخوكم حيلهم يحلفكم توبلهم مالتي بورتع زبهالو سبات أبز عالم أنت تملكيتكم ويونتم بزخون نجار زي الناس وسبات نتريهم كم تاب هيوتكم زلوكم تسقم زي بقولهم سلا زخون يكونا انتي دا نتسقم بهم يجيرهم كم زفتحوا سلا زفولتي تقرادي مم الله شاهيون ويون يحرقوني أبقع زي هيوتكم قدم سبات زخون سميع زي ترئين تخونكم ملاش نمهابون زيتو وخون تراهونكم سمعتكم كاختو قصاصرون تخيلكم ومو بتزغاطمكم نجار زيت بساچون تخونكم أبتقون مسمراتكم اللهم مالتي لومي بزا فيديو نريو بزعوا زر استخوني هدوء مخان ويون سخن مبال أب هيوتنا هو خات كيكوننا انتخيرنا كساب كنمتاي عاوت أبطقانا خمزة لخن مهرين إذن نمتاي يدلينا انت رأيلكمني أبز عالم زغوني يخون سب نخي قصاصركم زقبر زغل لما فتح سلا زغوني بقليلو باكتبلون تباساچون تخونكم سبات نعاهم تنكيفهم سمعتكم كم زوصخ قبرو زغلون تخوينهم سلطانو مابلع عليكم كنصبارقو مع صخفيتكم لهم اللهم مالتي كساب لو ميز قصاصركم سبات انت اليوم كاب حج اندحر نخي قصاصركم اذا منقد زطراي تطقون نزي طبب هدب مبال بغبو مرمرو رغصنيا كم تطقمكم دما بزعبه هيوت كتفلطوم زغباكم حدا حق انت دالو ازيو هيوت ببزح قلطمطم زملته معلتاوي او وطرت كتاتو تخوليهم أبرسي دمار إتوصابات هالو هيوت بفتناتاتن مسناخلاتن زملأتها وقصاتات دما يعرفني بحجيرو كله تسقم لكم زحاسبكم ونجر كم تزولو يزولو كي تودقن كي يبلونني الكي تفرح أي تقدس تراي ماسترين ذا ارت اوف انديفرنس زبهال نجر አሉ ኢንዲፈረንስ ዝብል ቃል ዋላ ኳ በቀጥታ ናብ ትግርኛ ዘይትርጉም ተኾነ ንዝኾነ ነገር ግድ ዘይምሃብ ማለት እዩ ጽቡቕ ነገር እንተመጽኩም ኣመን ኣይትገደሱ ሕማቕ ነገር እንተመጽኩም ኣመን ኣይትገደሱ ልክዕ ከም በሓደ ነገር ዘይግደስ ሰብ ምዃን ማለት እዩ ነዚ ጥበብ ዝንምልማድ እንታይ የድልየኒ እንተራእይልኩም ስምዒታትኩም ምስ ናይ ደገ ግብረ መልስታት ምትእስሳር ዶም ባል ክትላመዱ ኣለኩም ንኣብነት ኣብ ስራሕኩም ዝኾነ ጌጋ እንተተፈጢሩ ንስምዒትኩም ዝጎድእ ወይ እውን ዝርብሽ ክኸውን የብሉን ኣይትገደሱሉ ምክንያቱ ዝሰርሕ ዝጋገ ዘይሰርሕ ዳ ከመይ ገይሩ ምክጋገ ካብ ጌጋኻ ተስኢኻ ንምኻድ ድማ ክዳንካ ክትነግፍ ግዜ ዘይምጥፋእ ብናይ ደገ ሓይልታት ስምዒትኩም እናተረበሸ እንተደኣ መፅዩ ሓይልኹም ንነገራት ኣሕሊፍኩም ሂብኩም ኣለኹም ማለት እዩ ዝኾነ ይኹን ዘበሳጨወኩም ሰብ ንዓኹም ዝቆፃፀር ዘሎ እዩ ዝኾነ ይኹን ዘበሳጨወኩም ነገር ወይ ኩነታት ድማ ንዓኹም ዝቆፃፀረኩም ዘሎ እዩ ዋናታት ናይ ህይወትኩም ኮንኩም እትኸዱ ኣእምሮኹም በዞም ከምዚኦም ዝኣመሰሉ ነገራት ከይተረበሸ እናለማመድኩሞም እስትኸዱ ጥራይኹም ዓለም ድማ ተኽብሮ ሰብ ኣብ ውሽጢ ዝውግእ ዝረግአን ስኽን ክብል ዝኽእልን ሰብ እዩ እዚ ጥበብ ካብ ኣፍኩም ዝኾነ ይኹን ቃል ከይወፀ ስልጣን ናይ ነብስኹም ከም ዘለኩም ዝሕብር እዩ ርግኣትኩም ቋንቋ ኮይኑ ዘገልግለኩም ኣብ ከምዚኦም ዝኣመሰሉ ግዜያት እዩ ከበድቲ ነገራት ምስ ዝፍጠሩ መብዛሕትኡ ሰብ ጸቕጢ ክፃወር ከቢድዎ ስምዒታዊ ክኸውን ምስ ዝጅምር ወይ እውን በቲ ነገር ክርበሽ እንከሎ ንስኹም ግን ርግእ እንድሕር ኢልኩም በቲ ጉዳይ ዘይተረታዕኹም ኣነ ልዕል ፀገማት እየ ኢልኩም ከይተዛረብኩም ኮንኩም ከም ዘለኹም ዘርኢ ምልክት እዩ እዚ ማስተሪንግ ዘ ኣርት ኦፍ ኢንዲፈረንስ ይብልዎ ግዲ ናይ ዘይምሃብ ሜላ ማለት እዩ ከምዚኦም ሰባት ጽቡቕ ነገር እንተመፂዎምን ኣብ ስምዒቶም ብዙሕ ለውጢ የርእዩ ጽቡቕ ነገር ምስ ኣጋጠሞም ልዕሊ ዓቕን ዘይሕጎሱ ሕማቕ ነገር ምስ መፆም ድማ ኣይርበሹን እዮም ኩሉ ግዜ ሓደ እዮም ኣብ ዓለም ፍልስፍና ኩሉ ግዜ ንሰምዖ ሓደ ነገር ኣሎ ተግባር ቅድሚ ምምፅኡ ቅድም ሓሳብ ዝበሃል ነገር ሰብ ዝሓስቦ እዩ ዝኸው ኣብ ዓለምና እቶም ዓበይቲ ዝበሃሉ ሰባት ነዚ ቀሊል ሓቂ ዝተገንዘብዎ እዮም ኣእምሮኦም ይቆፃፀሩ እዚ ብምግባሮም ድማ ንህይወቶም ዝቆፃፀሩ ይኾኑ ማለት እዩ ሕጂ ቀሊል ኣብነት ንምጥቃስ ኣብ መንገዲ እናኸድኩም ዝኾነ ሰብ መፂኡ እንተተዛሪቡኩም ወይ እውን ፀሪፉኩም መብዛሕትኡ ሰብ ብቕልጡፍ ምላሽ ንምሃብ እዩ ዝመርፅ ንርእሱ ንምክልኻል ይሓስብ ወይ እውን ብሕርቃን ምላሽ ዝህብ ከመይ ገይሩ ይደፍረኒ ዝብል ሓሳብ እውን ይህሉ ግን ኣብ ከምዚ ዝኣመሰለ ኩነታት ፈጋግ ኢልኩም ተኸድኩም እንታይ ክጎድለኩም ይኽእል ብንጻሩ እኳ ደኣ ኣለኒ ኢሎም ዝሓሰብዎ ሓይሊ ወሲድኩምሎም ኣለኹም ማለት እዩ ንሶም እዚ ነገር እዚ ንዓኹም ክዛረብዎ እንከለዉ ምናልባት ካባኹም ዝፅበይዎ ዝነበሩ ሓደ ምላሽ ነይሮም ክኸውን ይኽእል እዩ
እትምላሽ ካባኹም ምርካብ ምስኣኑ ውሽጦም ክርበሽ ግድን እዩ ምክንያቱ ብስቕታ ቀፂዕኹሞም ስለ ዘለኹ ስለዚ ንሶም ከመይ ገይሮም ምላሽ ክህቡ ከም ዘለዎም ወይ እውን ብኸመይ ዓይነት ኩነታት ክቕበልዎ ከም ዘለዎም ሕርብት ክብሎም ዘይተጸበይዎ ስለ ዝኾነ ስለዚ እቲ ዘይዛረብ ሓያል ዝበሃል ስምዒትካ ምግዛእ ማለት ንኻልኦት ሰባት ምቁፅጻር ማለት እዩ ንስኻ ዘይትዛረብ ወይ ዝኾነ ነገር ግዲ ዘይትህብ ሰብ ክትከውን ከለኻ ንኻልኦት ሰባት ከም ዘይትፈርሖም ወይ እውን በቲ ጉዳይ ከም ዘይተገደስካ ተርኢ ማለት እዩ እዚ ማለት ግን ጉድለት የብልኩም ማለት ኣይኮነን ወይ እውን ዕንቅፋት ኣያጋጥመኩም ማለት ኣይኮነን ግን ካብ ጌጋታትኩም ኣብ ግዜ ደኻማትኩም እንተኾነ ብነፍስኹም ንርእስኹም ወኪልኩም ደው ክትብሉ ክትክእሉ ኣለኩም ንዝኾነ ሰብ ክትመስሉ ኣይትፈቱን እቲ ቀንዲ ፀገም ዝመጽእ ንርእሲኹም ኢልኩም ኣብ ዘይትኸድዎ ዕለት እዩ ዝጅምር ሰባት ንዓኹም ክቕበሉኹም ክትብሉን ንፈተውትኹም ኢልኩም ትገብርዎን ንጥፈታት ንርእስኹምን ንኽብረትኩምን ሒዙኩም ክጠፊ ኩሉ ሰብ ክፈትወና ኣለዎ ኢልካ ምሕሳብ ዓብ ጌጋ እዩ ኣብዚ ዓለም ዝኾነ ይኹን ነገር ግበሩ እቲ ነገር ዋላ እኳ ልዕሊ ዓቐን ጽቡቕ እንተኾነ ሰብ ግን ብዛዕባ እቲ ነገር ዝኾነ ነገር ክዛረበኩም ግድን እዩ ስቕ ምባል ዘይክእሉ ሰባት ኣለዉ ኩሉ ግዜ ወቐሳ ካብ ከባቢኹም ኣይክርሕቕን እዩ ሰባት ክፈትውኹም እዮም ገሊኦም ካ ክጸልኡኹም እዮም ወይ ኔጌቲቭ ዝኾነ ርእይቶ ጥራይ ከቕርቡልኩም እዮም መብዛሕትኡ ሰብ ግን ብዛዕባኹም ዝግደስ ኣይኮነን ብዘይከኣመን ኣቐራቢኹም ንዘይግደሱልኩም ሰባት ኢልኩም ስለምንታይ ክብርኹም ርእስኹም ሕሊፍኩም ንሰብ ተረክብዎ እዚ ንገዛእ ርእስኻ ምኽዳዕ ማለት እዩ እቶም ዓበይቲ ስራሕ ዝፈጠሩ ጽልዋ ዘለዎም ሰባት እንተተመልኪትኩም ንሰብ ዝኾነ ግዲ ኣይሂቡን እዮም ንጎ ክትስኡን ክንቀሳቐሱን ዝገብሮም ነገር ኣብ ውሽጦም ዘሎ ዕላማ ኣብ ውሽጦም ዘሎ ውህደት እዩ እዚ ማለት ነቐፌት ኣይመጾምን እዩ ማለት ኣይኮነን ግና ይምጻዮም ኣይምጻዮም ንውሽጦም ዝኾነ ዝልውጥ ሓይሊ የብሉ ከምቲ ዝነብሩ ወይም ዝቕጽሉ ዘለዉ ልቦም ኣዝዩ ተሪር ዝኾነ ሰባት እዩ ልቦም ሓፂን ምግባሮም ግን ዝኾነ ይኹን ስምዒት ኣይርእዩን ማለት ኣይኮነን ነቲ ዘገድሶም ኣቐድማ ኣቢሎም ዘቐመጥዎ ነገር ዝሓዝኑ ሰባት እዩ ካብ ርእይቶ ሰባት ንላዕሊ ነቲ ርእሶም ዝኣመነሉ ዝሰርሑ ናቶም ዝኾነ ዕላማን ራእይን ኣለዎ ብተወሳኺ ድማ ብርእሶም ዝተኣማምኑ ሰባት ስለ ዝኾኑ እምነቶም ከም ኮንፊደንስ እዩ ዝርአ ኣብ ውሽጦም ብዛዕባ ርእሶም ዘለዎም ሓሳብ ብምሉእ ፖዚቲቭ ጥራይ ኣብ ዝኸድዎ ቦታ ኣብ ዝሰርሕዎ ዓውዲ ኢዶም ኣብ ዘርግሕዎ ቦታ ኩሉ ዓወት እናረኸቡ ዝኸድሉ ዘለዉ ምስጢር ሓንትን ሓንትን ብዛዕባ ነብሶም እምበር ብዛዕባ ዝመጾም ነቐፌታ ግዲ ዘይምግባር ሓይሎም ካብ ውሽጢ እምበር ካብ ደገ ኣይኮነን ንሰብ ዝኣስሮን ዝፈርሖን ነገር ተቐባልነት እዩ ተቐባልነት ናይ ካልኦት ሰባት ስለዚ ናይ መን ተቐባልነት እዩ ዘድለኒ ኢልኩም ንርእስኹም ክትሓቱ ይግባእ ናይ ዝኾነ ሰብ ኣየድልየኩምኒ ዝኾነ ሰብ ንፉዕ ኣጆኹም በርቱዕ ስለ ዝበለኩም ክትከድዎ ኣይግባእን ዝኾነ ሰብ ደው በሉ ስለ ዝበለኩም ድማ ክደኽሙ ይግባእን ኢንዲፈረንስ ማለት እዚ ግዲ ናይ ዘይምሃብ ስምዒት እናቐነሰ ክመጽእ ከሎ ማለት እዩ መብዛሕትኡ ግዜ ኣብ ህይወትኩም ኣትዮም ጫውጫው ዝብሉ ሰባት ንስኹም ድማ ድምፆም በርቲዕን ኢልኩም ትሓስብዎም ሰባት ብመንገዶም ዝኸዱ እምበር ብመንገድኹም ዝኸዱ ሰባት ዘይምዃኖም ኣስተውዕሉ ኣብ ቅድሚኹም ዘሎ ከልቢ ኣበርቲዕ ዋላ ይምባሕ ሓንሳብ ምስ ሓለፍኩም ግን ሱቕ እዩ ዝብል ሰብ እውን ከምኡ ብነቐፌታን ዘለፋን ላዕልን ታሕትን ከብለኩም ዝፍጥን እንተኾይኑ ንነብሱ ካባኹም ኣትሕቱ ዝርአያ እዩ ማለት እዩ ምክንያቱ ልዕሊኹም ምዃኑ እንተዝኣምን ግልጽ ኢሉ ክርአኩም ከማን ግዜ ይመሃለዎ ከም ሰብ ድማ ኩሉ ግዜ ከተባባዓኩም ዝፍትን ልዕሊኹም በፂሑን ዘሎን ሰብ እዩ ምክንያቱ ብደረጃና ኮይኖም እዮም ንዓና ክርእዩና ዝደልዩ እዚ ናይ ተጻራሪ ራእይ ወይ ኣቴንሽን ድማ ንዓና በቲ ሰብ ክንቀኒ ይገብረና እዚ ኩሉ ዘረባ ግን ቦታ እናሓዘን ብሓቂ ትርጉም ዘለዎ እናኾነ ዝኸይድ መዓስ እዩ ንስኻ ነቲ ፖዚቲቭ ቃሎም ወሲድካ ከመገዳሲ ነገር ክትቆፅሮ ከለኻ ጥራይ ስለዚ ወቐሳ እንተመፀ ፀርፍ እንተመፀ ዝኾነ ነገር ከም ዘይሰማዕኻ ኮንካ ፍሽኽ ኢልካ ሓለፍ ዝብለኩም ዘለኹ ንኣብነት ሓደ ሰብ መፂኡ ንዓኻ ብቋንቋ ቻይና እንተዝፀርፈካ እንታይ ምገበርካ ቋንቋ ቻይና ክሳዕ ዘይፈለጥካ እቲ ዝብሎ ዘሎ ነገር ንዓኻ ዝኾነ ፀገም ኣይፈጥረልካን እዩ ሓቀይ ዶ ኣይትሕጎስ ወላ እውን ኣይትጉህን ንሱ ግን ዋላ እኳ ዝደልዮ ነገር ኣመሓላሊፉ እንተሃለወ ንስኹም ክሳብ ዘይሰማዕኹም ወግን ኣባኹም ለውጢ የምፅን እዩ ነዚ ነገር እዚ ኣብ ህይወትኩም ከተምፅዎ ክትለምድዎ ዘለኩም ዝበልኩኹም እንተፀረፉኹምን እንተወቐሱኹምን ዋላ እንተነቐፉኹምን ንዓኹም ከም ዘይምልከት ምርኣይ ግዲ ከይገበርካ ምኻድ ጥራይ ምላሽ ዘይመሃብኩም ንኻልኦት ሰባት ከቢድ መልሲ እዩ ምክንያቱ ካብ ስቕታ ዝዓቢ መልሲ ስለዚ የለ ብኸምዚ ብልሓት እንተዘይኬድኩም ህይወት ካብ ገለ ጣዕምታታ ክጎድለኩም ግድን እዩ ክሳብ መወዳእታ ስለ ዝተኸታተልኩምኒ ብልቢ የመስግን